عزوز سلامتنا كاب استوديو ساتلايت تلفزيون رسالة بصحكم كبرى سمعتنا نجي ساعة تدالوي زينا سعيب وقربي زينا زغرب لكم محمد اسماعيل سناي مكتال مجمّر ياقن بارس دينا لعلوة مأكلوة مراحته وحات ودبن بزيد أقماي مزقبا حقاوي سبنتو من لسويعهم حالتات قلتو في دقف آب كتما بورت سودان ناي درون دبداب أكايدو آب دبوب السودان آب هوسبيتال عداقان بستفاد سممت قاعتي بمبح شوعات تسبات تقتلهم رواندا كاب أمريكا سبقوغو ستثنياتات نمقبال آب زررب كمزلا تقليسو آب زغطنو حدث معالتات أستاد حمشت كونتال زمزن فنجال من كوركور كاب تفرنا مريت كوانت مخانو تحبيرو زوزرو سعب لعلوة مأكلة مراحته وحات ودبان بزيد أقماي مزقبة حقاوي سبنتو من لتسويعهم ملؤ تحستو وكيل أريسات لعلوتن مأكلوتن مرحتي هوحات ودبون بزي داقمة مزقبا حقاوي سابناتو كمل لسويعم لعلوتن مأكلوتن مرحتي نايتي بدكتور دبراتين قبر ميكائيل زمقال دنبه هوحات ودبون بزي داقمة مزقبا حقاوي سابناتو نابزنا برو كمل لسويعم حدشحن 337 لعلوتن مأكلوتن مرحته وحد كاب حدك ساب 3 جنبوت كل تشحن 25 بهراوي حدنتنا نموحاس للاونتنا بزبل تيما أب مغلاب ز سلاسل ومدرخ زتا 10 نتبتات زحزن أي مرقص مغلص بموضوع زاتو أم كم زازمو تيكفاه إثيوبيا حبيرو نساتهم أبتزوتو ناي مرقصي مغلصي هاغراوي بورد مرج إثيوبيا هو حد كم حدش نغمزقب نزهابو تأزاز بمغنان بمسارة سممع بريتوريا حقاوي سبنته هو حد نابنو بركملس حاتيتم هو حد بهزبي تفتيرو بمعرف قالسو مس هزبي وقينو بحوينا تفتنه زيت سحله ودبي زبله مغلصي نايتهم مرحتي اتودب اب قعزو قالسي زغاطمو وشطاون قداماون فتنتاتن مس هزبو خوينونا بدهن 50 عامتات اب قالسي عوتن صنعاتن زقصله هزباوي ودب مخانو اسميرو أفلطو ودب هو حتى بلبي هزب تجراي تختيمو زحدران بهزب تجراي زوسنن مخانونا من زبلو تساتفتين أي تأخيبا حقاوي سبنت اتي ودب نابتزنا براك من لسابس من مع بريتوريا مع لبيز رخبة قداي مخانو أنا تيرم أزي إنا تفلت بورد من رجع إثيوبيا سممع بريتوريا بزت قرار أجباب نتحطو نابترا تكنيكاوي قداي أوريدون هو حد كم حدش كمزقب مفتانو بمخنا عندما حجون بمسارة سممع بريتوريا حقاوي سبنت ودبوم ناب نبور كملس حتيتم بورد مرجع إثيوبيا أتي مبل 14 قبائل زكايده حيله هو حتى بوشت إيش تاوارح عصاتا في قبائل كم حدش انت زي أكايدو أب 13 جنبات كل التشحن 25 كاب مزقب ودبات بوليتيكا إثيوبيا كم زحكخ بتصحف كم زت أنقغة يفلاد حالتات قلتو في دقف آب كتما بورت سودان ناي درون دبداب أكايدو زوزرو وكيل أريسات حالتات قلطوف دقف هب كتما بورت سودان ناي درون دبداب أكايدو حالتات قلطوف دقفت مالي 4 جنبوت أب كتما بورت سودان تقادوب إيرتران نزركب وتهدراوي معسكر إلى مازقبرة متقعتي 7 نفر تخمزة كايدة BBC حبيرو حالتات قلطوف دقف هب مونغو تواقعتي حالتات تهاجر قجت كابزولع جميرو نفلما أوانيو قبل علتها مأكل وتهدراوي منغستو سودان سخونت كتما متقعتي زفت مزلو عفنيا سراويت سودان نابل عبدالله حيلتات قلطوف دقف نمدبر حيل أير عثمان ديقنا علامة بمقبر عبل العلي وتهدراوي مخزنن abتقوز ركب سبيلاوي مسالة عتاتن بسب ألبو نفرت متقعت 5 فتسمو قليزو باتي متقعتي زموتا سب كمزيلة abتخبابقن والسون عنوات كمزورة دماه አረጋጊጾ حيلتات قلطوف دقف ኣብቲ معسكر حيل أير دبداب دحر مفጻሙ ወቲ ካብ በዓንቶ በውን ኣብ ኣሰካፊ ኩነታት ዝጸንሐ ጸጥታ ሱዳን ተጋዲዱሎ حيلتات قلطوف دقف بسلسة جنبوتون ኣብታ ካብ ደጀኑ ኣስታት 400 كيلومتر ርሒቓ ኣብ ጥቓዶብ ኤርትራን ሱዳንን እትርከብ ከተማ ከሰላ መጥቃዕቲ ሰባልቦ ነፋሪት ከም ዝፈጸመ ሰራዊት ሱዳን ሓቢሩ حيلتات قلطوف دقف ብዛዕባ እቲ ፍጻሜ ዛጊት ርእይቶ ይሃበን
እዚ ከምዚሉን ከሎ ሓይልታት ቀልጡፍ ደገፍ ኣብ ክፍለ ሃገር ምዕራብ ኮርዶፋን ከተማ አልናውድ ብዝፈጸሞ መጥቃዕቲ 21 ህጻናትን 15 ደቂ ኣንስትዮን ዝርከብዎም 300 ሰላማውያን ሰባት ከም ዝተቐትሉ ኣገልግሎት ዜና ኣናዶሉ ሓቢሩ። ሃገራዊ ኮሚሽን ሰብኣዊ መሰላት ሱዳን ብሰለስተ ግንቦት ኣብ ዘውፅኦ መግለጺ እቲ መጥቃዕቲ ብሓይልታት ቀልጡፍ ደገፍ ከም ዝተፈጸመ በመረጋጋጽ ኣብ አልናሁድ ኣብ ልዕሊ በርጌስ ንዝፍጸም ዘሎ መጥቃዕትን ቅትለትን ኮኒኑ ቀጻሊ ከበባ ናይታ ከተማ ብሓይልታት ቅልጡፍ ደገፍን ነበርቲ ከይሃድሞ ወይ ሓገዝ ከይረኽቦ ምኽልካልን ንቁጽሪ ግዳያት ከዕብዮ ከም ዝኽእል እቲ ኮሚሽን ገሊጹ። ድሕሪ መጥቃዕቲ ሓይልታት ቀልጡፍ ደገፍ ንቐረብ ሕክምና ዕዳጋታትን ሆስፒታልን አልናሁድ ከም ዝዘመተ ድማ ኣረጋጊጹ። ኣህጉራዊ ማሕበረሰብ ሰላማውያን ሰባት ካብ ናይ ግጭት ዞባታት ብሰላም ክወፁ ክፍቀደሎም ንተዋጋእቲ ወገናት ፀቕጢ ክግበረሎም እቲ ኮሚሽን ፀዊዑ። ሓይልታት ቀልጡፍ ደገፍ ንከተማ አልናሁድ ሙሉእ ብሙሉእ ከም ዝተቆፃፀረን ዋና ቤት ፅሕፈት መበል 18 ኣጋር ክፍለ ሰራዊት ሱዳን ከም ዝሓዘን ብክልተ ግንቦት ገሊጹ። ኣብ ትሕቲ ምቁፅፃራት ሰራዊት ሱዳን ዝነበረት ከተማ አልናሁድ ሓይልታት ቀልጡፍ ደገፍ ንርእሰ ከተማ አልፉላ ድሕሪ ምሓዞ ካብ ሓምለ 2024 ጀሚራ ጊዜያዊት ርእሰ ከተማ ምዕራብ ኮርዶፋን ኮይና ከተገልግል ዝፀንሐት እያ። ኣብ ደቡብ ሱዳን ኣብ ሆስፒታልን ዕዳጋን ብዝተፈጸመ መጥቃዕቲ ቦምባ 7 ሰባት ተቐቲሎም ዝርዝሩ ወኪል ሪሳት። ኣብ ደቡብ ሱዳን ኣብ ሆስፒታልን ዕዳጋን ብዝተፈጸመ መጥቃዕቲ ቦምባ 7 ሰባት ተቐቲሎም። ኣብ ደቡብ ሱዳን ግዝኣት ጆንግለይ ኣብ ኦልድ ፉንጋ ካብ ዝርከብ ሆስፒታልን ኣብ ጥቑ ዝርከብ ዕዳጋን ብዝተፈጸመ ክልተ መጥቃዕትታት ቦምባ ብውሕዱ 7 ሰባት ከም ዝሞቱን 20 ካልኦት ከም ዝቆሰሉን ንትካል ሓካይም ብዘይዶ ብምጥቃስ ቢቢሲ ሓቢሩ። ሓንቲ ሄሊኮፕተር ነቲ ሆስፒታል ብደብዳብ ሙሉእ ብሙሉእ ከም ዘዕነወቶ ሓንቲ ሰብ ኣልቦ ነፋሪት ድማ ነቲ ናብቲ ሆስፒታል ዝቐረበ ዕዳጋ ዕላማ ከም ዝገበረት እቲ ምንጪ ገሊጹ። እቲ ሆስፒታል ኣብታ ልዕሊ 110,000 ህዝቢ ዝነብረላ ግዝኣት ፉንጋክ ዝርከብ እንኮ ሆስፒታል ምዃኑን ኩሉ ናውትኡ ከም ዝዓነወን ተገሊጹ። ኣፈኛ ሓካይም ብዘይዶ ማማን ሙስጠፋ ንቢቢሲ ኣብ ዝሃቦ ሓበሬታ እቲ ትካል ገና ሓበሬታ ይእክብ ከም ዘሎ ገሊጹ። እታ ሄሊኮፕተር ናይ መንግስቲ ደቡብ ሱዳን ምዃና ብናይ ዓይኒ መስኻኽር ከም ዝተለለየት ድማ ኣነፂሩ። ሓካይም ብዘይዶብ ነቲ መጥቃዕቲ ውፁእ ምጥሓስ ኣህጉራዊ ሰብኣዊ ሕጊ ክብል ኮኒንዎ። ሰብ መዚ መንግስቲ ደቡብ ሱዳን ዛጊት ነቲ መጥቃዕቲ ብዝምልከት ዝኾነ ወግዓዊ መልሲ ኣይሃቦን። ኣብ ዝሓለፉ ሳምንታት ሓላፊ ተልእኾ ሕቡራት ሃገራት ኣብ ደቡብ ሱዳን ኒኮላስ ሃይሶም እቲ ሃገር ኣብ ኣፍ ደገ ሙሉእ ኩናት ሓድሕድ ከም ዘላ ኣጠንቂቖም ምንባሩ ይዝከር። እቲ ወተሃደራዊ ኣዛዚ ነቲ መጥቃዕቲ ምስ ምክትል ፕሬዚደንት ማቻር ዝተኣሳሰሩ ዕጡቓት ወቂሱ። ማቻር ግን ነቲ ኣብ ልዕሊኡ ዝቐረበ ክሲ መልሲ ኣይሃበን። ጉጅለታት ተጣበቕቲ መሰላት ኩሎም ወገናት ኣብ ልዕሊ ሲቪላዊ ትሕቲ ቅርፂ ዝፍጽምዎ መጥቃዕትታት ደው ከብሉን ሓለዋ ሰብኣዊ ትካላት ከረጋግጹን ይላበውለው። ሩዋንዳ ካብ ኣሜሪካ ዝስጎጉ ስደተኛታት ንምቕባል ኣብ ዝርርብ ከም ዘላ ተገሊጹ። ዝርዝሩ ወኪል ሪሳት። ሩዋንዳ ካብ ኣሜሪካ ዝስጎጉ ስደተኛታት ንምቕባል ኣብ ዝርርብ ከም ዘላ ተገሊጹ። ሩዋንዳ ካብ ኣሜሪካ ዝስጎጉ ስደተኛታት ንምቕባል ኣብ ኣፈናዊ መድረኽ ዝርርብ ከም ዘላ ሮይተርስ ሓቢሩ። ሚኒስተር ጉዳያት ወፃኢ ሩዋንዳ ኦሊቨር ንድሆንጊሬሄ ብ4 ግንቦት ኣብ ዝሃቦ መግለጺ ሃገሩ ካብ ኣሜሪካ ዝስጎጉ ስደተኛታት ንምቕባል ምስ ኣሜሪካ ኣብ ዘተ ከም ዘላ ኣረጋጊጹ። ሩዋንዳ ካብ ዝሓለፈ ሒደት ዓመታት ጀሚራ ካብ ምዕራባውያን ሃገራት ዝስጎጉ ስደተኛታት ንምቕባል ተርእዮ ብዘላ ተበግሶ ኣብ ቅድሚት ተሰሪዓ ትርከብ። ኣብ 2022 ብኣሽሓ ዝቁፀሩ ሓተቲ ዕቑባ ካብ ብሪጣንያ ንምቕባል ምስቲ ሃገር ስምምዕ ኣካይዳ እኳ እንተነበረት ሓድሽ ቀዳማይ ሚኒስትር ብሪጣንያ ኬር ስታርመር ናብ ስልጣን ምስ መፀ ነቲ ውዕል ከም ዘፍረሶ ይዝከር። ንሆዲንግሬሄ ምስ መንግስታዊ ፈነወ ቴሌቭዥን ሩዋንዳ ኣብ ዝገበሮ ቃለ መሕተት ምስ ኣሜሪካ ኣብ ምዝርራብ ኢና ዘለና ገና እቲ ዘተ ኣብ መጀመርታ ደረጃ እዩ ዘሎ ነገራት ከመይ ከም ዝኸዱ ብልክዕ ኣብ እንውስነሉ ደረጃ ኣይበፅሕናን ዘለና ክብል ገሊጹ። ኣብ ዝቕፅሉ ሒደት መዓልታት ኣስታት 5 ኩንታል ዝምዘን ፍንጫል መንኮርኮር ካብ ጠፈር ናብ መሬት ክወድቕ ምዃኑ ተሓቢሩ። ዝርዝሩ ወኪል ሪሳት። ኣብ ዝቕፅሉ ሒደት መዓልታት ኣስታት 5 ኩንታል ዝምዘን ፍንጫል መንኮርኮር ካብ ጠፈር ናብ መሬት ክወድቕ ምዃኑ ተሓቢሩ።
ቆስሞስ 482 ዝተባሃለት መንኮርኮር ሕብረት ሶቪየት ኣብ ዝቐጸሉ ሂደት መዓልታት ካብ መቆጻጸሪ ወጻኢ ኣብ ዝኾነ እዋን ናብ መሬት ክወድቕ ትጽቢት ከም ዝግበር ጋዜጣ ዋሽንግተን ፖስት ኣፍሊጡ። እዚ ብሕብረት ሶቪየት ብ31 መጋቢት 1972 ናብ ጠፈር ዝተለኣኸ መንኮርኮር ናብ ፕላኔት ቬኑስ ይጓዓዝ እኳ እንተነበረ ብሰንኪ ቴክኒካዊ ጸገማት ኣብ ቅንዓት ምድሪ ክጸንሕ ከም ዝተገደደ ይግለጽ። ብልክዕ መዓስ ግዜ ኣብ ገጽ ፕላኔትና ከም ዝወድቕ ኣይተፈልጠን። ተመራመርቲ ስነ ፍልጠት ግን ኣብ መንጎ 7 13 ግንቦት 2025 ክኸውን ከም ዝኽእል ግምቶም ሂቦም ኣለዉ። እቲ መንኮርኮር ካብ 52 ዲግሪ ሰሜንን 52 ዲግሪ ደቡባዊ ላቲቱድን ኣብ ዝኾነ ቦታ ክወድቕ ከም ዝኽእል ክኢላታት ይግምቱ። ዋላ እኳ ኣብ ውቅያኖስ ክዓልብ ሰፊሕ ትጽቢት እንተሎ ኣብ መንበር ኣባይቲ ናይ ምውዳቕ ተኽእሎ እውን ከም ዘሎ የረድኡ። ተመራመርቲ ስነ ፍልጠት ማእከላይ ምብራቕ ማእከላይ ኤስያን ደቡባዊ ምብራቕ ኤውሮጳን ካብቶም ክወድቀሎም ዝኽእል ቦታታት ምዃኖም ይገልጹ። ነቲ ፍጻሜ ከም ናሳ ኤጀንሲ ህዋ ኤውሮጳን ነጻ ትካላት ምክትታል ጠፈረን ብቐረባ ይከታተልዎ ከም ዘለዉ ዋሽንግተን ፖስት ሓቢሩ። ኩራት ሰማዕትና ንሎሚ ዝተዳለወ ትሕዞ ኣብ ተዛዚሙሎ ምስ ተረፉ መደባትና ንሓድገኩም ክሳብ ዝመጽእ ሰላም ጥዕሙን ኩሉና ሰላም ቅነ